ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ዝደለኻዮ ዓይነት ግዜ ክነጥፍእ ንኽእል ኢና። ሶሪ ሞኒካ፣ ንዓይ ስራሕ ኣለኒ። ዋ፣ ንሱ ዶ ኣይኮነን እዚ ኩሉ መንገዲ ተጓዒዝና? እንታይ ሓድሽ ነገር ኣሎ ድዩ? ይበልዮ፣ ብሓደጋ እዩ። ዝፈልጦ ነገር ኣይትድገምለይ። እንታይ ገይሩ ጥራይ እዩ ዝሓተኪ ዘለኹ። ንዝረኸብክዎ ሰብ ከኣ ብዛዕባ ታሪኽ ዓባየይ ተደኒቐ ኣዕልሎ ነይረ። ሕጂ ግን ሪከርድ ናይ ዓባየይ ብሓንቲ ዓባይ ሰበይቲ ተሰይሩ ኣሎ። ዓባየይ ብ10 ዓመት ዝንእሳ ሰብኣያ ተመሪዓ ነይራ። ፍቕረይ፣ ኣነ ከማን እኮ ኣየወዳደርኩኻን። ንድሙና ግን ሒዘላ ኣይፈልጥን እየ ዝብለካ ዘለኹ። ደሓን፣ እዚ ዘረባ ክንበኣስ እንድዩ ዝዕድም፣ ግን ምስ መን ክበኣስ? ምሳኺ ምስ ሰይጣን? ጌጋ። ሓሪቕካ ኣለኻ። ስዕረት ኣስካላታት ዓወት እዮም ዶ ደኣ ትብላ ኣይነበርካን? ደሓን፣ ላግጺ እሞ ጽንሓልና። ንምንታይ ኢኺ ግን ደይትጠንሲ? ውይ፣ ሃንደበት ዱካ ደኣ። እንደ፣ ንምንታይ እባ ዘይጠንስ? ምናልባት እቲ ኣገባብ ኣካልካ ኣቐዲሙ እውን እኮ ኣይሰለጠካን ፍቕረይ። ኣሽካዕላል፣ ንሓንቲ ደቂቕ ገዲፍኪ ዶ ቁም ነገር ክትዛረቢ ትኽእሊ? ሃኒ፣ ኣነ ንሞያይ ኣብ ሓደ መደምደምታ ከየብጻሕክዎ ክጠንስ ኣይደልን እየ። ብሕጂ 3 ዓመት ገለ ክወስደለይ እዩ። ክትፈልጢ ግን ካብ ኤሚል ውላድ ስለ ዝሰኣንኩ እየ ናባኺ መጺአ። ሶሪ፣ ደንጒየካ ዶ? ኖ፣ ጸገም የብሉን። ነዚ ስራሕ ዝኸውን ዶክመንት ገለ ክደሊ ስለ ዝጸናሕኩ እየ። ኢንተርቪው ድላ ተመኽነ። ደሓን እዩ፣ ሰላም እዩ፣ ጽቡቕ ኣሎ። በዓል ሓዳርን ኣቦ ቆልዑ ምዃንካ እኳ ፈሊጠ ኣለኹ። ቆልዑ፣ ሰበይቲ ገለ ከመይ ኣሎ? ኣነን በዓልቲ ቤተይን ጥራሕ ኢና። ንሳ ኸኣ ጽቡቕ ኣላ። እዋ። 5 ዓመት ኣብ ሓዳር ጌርካ ክሳዕ ሕጂ ውላድ ኣይወለድካን? ሃገር ብሃገራ ኩላ ውላድካ ክትሪኣ ትብል። እወ፣ ኣጋጣሚ ኣምላኽ ኣይፈቐዶን። እዋ፣ ንስኻ እውን ኣይነፋዕካን። ማለት ኣብዚ ግዜ እዚ ከም ፈረስ ንሓደ ምጥማትሲ ኣኻሊ ኣይኮነን። ንስኻ እኮ ፕሮፌሽናል ተጻዋታይ ኢኻ። እንታይ ዘይገበርኩ ኢኻ እሞ ደሊኻ? ንእሽተይ ኢኻ ዳምዳም ትብል። ኣሽምኳይ ሓንቲ ሲ 30 ክንሰርዓልካ ንኽእል ኢና፣ ነማርፀልካ፣ እንታይ ፀገም ኣሎ? ኣታ ሚኪ፣ እንታይ ኢኻ ትዛረብ ዘለኻ? ካብ ሓዳረይ ከተፋትሓኒ ኢኻ መዲብካ። ሶሪ፣ ሶሪ፣ ጠብለቕለቕ ኢለ፣ ባህርያት ናይ ጋዜጠኛ እዩ። ሶሪ፣ ካሜራ ተዳለዉ፣ ተዳለዉ። ዋ፣ ከምኡ ድዩ? እሞ ኤም ንውላድ ስለ ዝኣበየትካ ኢኻ ናባይ መጺኻ ማለት እዩ። ኣንዳ ከምኡ ዘይመሰለኒ። ዘፍቀርካኒ መሲሉኒ ነይሩ። የፍቅረኪ እንዴ? ኣብ ርእሲኡ ግን። ኖ፣ ንመፍረ ገለ ኢኻ ሓሲብካኒ ንዓይ። ከምዚ ስታላ ገለ ኮይነ ዝረኣየካ ኣለኹ ምሽ? ትጋገይ እባ። ስታላ ዝብል ቃል ካብ ኣፈይ ኣይወፀን። ቃል ብቓሉ ተዘይበልካ፣ እቲ ባህላ ግን ከምኡ እዩ። ኣነ ንስታላ ጥራይ ኢኻ ንመፍረ ከም ተምፀኒ ትፈልጥ። ስምዕኒ እንዶ ሞኒካ። መጻምድቲ ብዛዕባ ውላዶም ክዛረቡስ ካብ መዓስ እዩ ናይ ስታላታት ዕላል ኮይኑ? ያ፣ መጻምድቲ ብዛዕባ ውላድ ኣዕልሉ እዮም። ግን ሓደ ስነ ምግባር ዘለዎ በዓል ሓዳር ንበዓልቲ ቤቱ ክትወልድለይ እየ ምፅኤኪ ገለ ኣይብላን እዩ። ኣበሃህልኡ ተዘይኪኢለ ኣይትሓዝለይ። ግን ኣነስ ካባኺ ውላድ ስለ ዝበሃግኩ እየ። ስማዕ ኣሎ፣ እስኻ እኮ ሓደ ፕሮፌሽናል ተቐዳዳማይ ኢኻ። ከም ሓደ መሃይም ትዛረቦን ትብሎን ኣይጠፍኣካን እዩ። እሞ ሕራይ ሶሪ በቃ። እሺ። ክወልደልኪ እያ በለ። ትፈትዮ ዘለኺ ዶ መሲልካ? ኣቲ ዳኑ ዓይኒ፣ ከመይ ከ ቀኒኺ? እውይ፣ ክገርመኪ፣ በዛ ዓይነይ እኮ ኢኺ ክትወፂ ደሊኺ ቀኒኺ። ናፊቕካኒ ምሽ? ዋላ ኣነ እንደ ጠቕሊልካ። ብሓቂ? ናይ ብሓቂ። እውይ፣ እስከ ዘን ጽፍርኺ። ኣቲ ክንደይ ደኣ ጽብቐ እየን። መሓዛይ ኣስመራ ሙሉእ ኮለል ስኢናተን። ኣበይ ረኺብክየን? ናይ ብሓቂ? ኣብ ኤፍሬም ኮስሞቲክስ ኣለዋ በላ። ኦኬ፣ በቃ። ክገርመኪ፣ ተትርእያ ኔርኪ፣ ዝፈተወተን ዓይነት ሕብሪ ጽፍሪ ከይተረፈ እያ ግድን ክትረኽበን ዘለዋ። እዚ ማች ዘይገብር ገለ መለ ክዳውንቲ ከኣ እሞ ኣይንታያን እንድዩ። ምሽ ዶ? ብሓቂ፣ ከላልየኪ ሓደ መዓልቲ ግድን ክትፈትውያ ኢኺ። ማራ እያ ሽኮር። እዚ እንዳ ካፈ ምሽ ክፍተወካ? ክገርመኪ፣ ንሄሉ ዘኪርክኒ። ሄሉ መሓዛይ ነዛ ካፈ እውይ ክትፈትዋ ዝነበረት። ሄሉ ዓይነይ ወደይ። በርሀ፣ ናፊቐኪ ዶ ክትብለኒ ዶ ጸኒሕካ? እወ፣ ሕጅስ ናፊቐኪ እንድየ እሞ። እሞ ተዋሕደ ብዛዕባና ነዕልል ኣይንኽእልን? ብዛዕባ መን ኢና ነዕልል? እውይ፣ ዳኑ ኸኣ ብነብስኺ መካበዲት ኢኺ። ስምዕኒ እንዶ ግዳ ክነግረኪ፣ እዛ ምሻላ ህብብቲ ደራፊት ናይ ዓድና፣ ውይ፣ ሚልካና። ብቐዳማይ ሚኪ ኢንተርቪው ገብረላ ነይሩስ፣ እውይ ተትርእያ። ቀብዘርዘራ ግለስ ማራ ክፍትወካ፣ ማራ ምተገረምኪ። ማራ እኮ ስዊት። ስዊት ዶ ቾኮሌት? ይሄ ደኣ ኩሉ ሓደ። እንታይ? ብቐዳማይ ቾኮሌት ክትብል ስለ ዝሰማዕኩኻ እየ። ቾኮሌት ዶ ኢለያ? እዋይ፣ መቸም ቃላተይ ማራ እዮም ጢት። ኣቲ ሚልክ እኮ ገለ ዓይነት፣ ውይ፣ ማራ እኮ እያ ሽኮር፣ ውይ፣ ኣነስ ክተጸልለኒ እያ። ሚክን ሚልክን ከይልዓልካ እንተ ውዒልካ ትሓምም ኢኻ ምሽ? ዳኑ ኸኣ ጓለይ፣ ሚክን ሚልክን ደይተላዕሉስ መን እዮም ክለዓሉ? ኣቲ እሶም እኮ ምሻለካ ከምዚ መቐረት ዕላል ገለ እኮ እዮም። ኡፍ፣ በርሀ፣ ኣሰልችኸኒ እኮ። እህ። ብዛዕባና ዘይኮነስ ብዛዕባ መሓዙትካ ኢና ነዕልል ዘለና። ዋይ፣ እሞ እንታይ ዶ ጸገም ኣለዎ? እቲ ዳኑ ኖርማል እንድዩ። ንዓኻ ዶ ጸገም የብሉን እዋ። ከመይ ማለትኪ? ኣይተረዳእኒ። ማለተይ ዶ? እዎ። ካብ መሓዝተይ መፍለዪ ስኢነልካ። ነዊሕ ግዜ ትቕየር ትኸውን ኢለ ተጸበየካ። ንስኻ ግን ዋላ ሓንቲ ኢኻ ክትቕየር ዘይትኽእል። በርሀ። ክሰሪ ኢልኪ? እስኺ ደኣ መን ኮንኪ ጓለይ? ኣበይ እሞ ምስ በዓል መን ከም ንውዕል ተትፈልጥና ከምኡ ይምበልኪ ነይርኪ። ስዲ። ዋ፣ በዓል ሚልካ ከማን ከምኡ ይበላናን። ኣበይ ዘላ እያ ሓወይ? ስዲ ወስዲ። ሄሎ ፍቅር። ከመይ ትውዕል? ኣንታ ግናይ ብጣዕሚ ኸኣ እምበር። ኣበይ ክረኽበካ ትደሊ ኣለኻ? ጸገም የብሉን ዓይነይ መዓረይ። ንዓኻ ደኣ እሞ ካልእ እንድዩ ዝግብኣካ። ውይ፣ ቸኮሌት ከ ኢልካኒ? ውይ፣ ኣንተ ንስኻ እኮ ፍሉይ ኢኻ። ኦኬ፣ በቃ እሞ ቻው በል። ጽባሕ ወይ ድሕሪ ጽባሕ ክድውለልካ እየ። ቀጽልዮ እምበር። ክብርኻ ስለ ዘለኒ እኮ እየ ኣቋሪጸዮ። ኣስሒቐካ? ክብረት ናይ ኣፍቃሪኣ ዘለዋ ጓል ምስ ካልእ ወዲ ከምዚ ተዕልዮ ዝጸናሕኪ ገይራ ኣይትዕልልን እያ። እንተዘይተጋግየ፣ ስርሐይ ምስ ብዙሓት ሰባት ከራኽበኒ ከም ዝኽእል ነጊረካ ነይረ፣ ሓቀይ? ኩልና ምስ ብዙሓት ሰባት ኢና ንራኸብ፣ ወይዘሮ ህብብቲ። ሞያኻ ምስ ደቂ ኣንስትዮ ዘራኽብ ኣይኮነን። ኣቶ ህቡብ፣ ኣነ ግን መብዛሕትኦም ዝረኽቦም ሰባት ደቂ ተባዕትዮ እዮም። እሞ እንታይ፣ በዚ ክትዛረብዮ ዝጸናሕኪ ኣገባብ ዲኺ ክትረኽብዮም? ንወዲ ብቐሊሉ ትሕዘሉ መገዲ ንሱ ጥራይ እዩ። ኣነ ኸኣ ነዚ ኣገባብ እዚ እየ ዝጥቀም። ድሕር ደሊኻ ግን ክትጥቀመሉ ትኽእል ኢኻ። ስለዚስ በባህላኽሲ ዝኾነ ወድስ ብፈኾስኮስ እዩ ዝተሓዝ ማለት እዩ። ንሕጽሮ እስከ፣ ኮለል ኣይንበል። እንታይ ስለ ዝሰማዕካ ኢኻ እባ ክንድዚ ትዛረብ ዘለኻ? እዚ ምቁረይ ወላ ፍቕረይ ገለ ክትብሎ ዝጸናሕኪ ንዓኺ ወላ ሓንቲ ኣይኮነን ምሽ? ዝደለኻዮ ክትረክብ ዝደለይዎ ኣቕርበሎም ዝበሃል ጥቕሲ ኣሎ። ወትሩ እየ ዝጥቀመላ። ትጥቀመላ ተደሊኻ ክትጥቀመላ ትኽእል ኢኻ። ሕራይ። እምባእ። ምሳይ ሓደር ተይልካ ምስኡ ክትሓድር? ኣድላይ ተኾይኑ ዶ? እንታይ ኢልኪ? ደግመልካ ደለኻ። ንስኺ ግን ሓንቲ ስዲ ኢኺ። ንስኻ እምበር ሓደ ስዲ። ብምንታይ ደኣ ስዲ ኮይነ ጓለይ? ኣብ ፍቕሪ ስለ ዝጸናሕኩ? ብሕቶኻ። እንታይ ኣነ ነብሰይ ሸይጠ ድየ ድመሓደር? ምሳይ ሕደር ተይሉ እባ ገለ እንታይ ምበልክዮ? እንታይ ማለትካ እዩ? በዚ ክትዕልሊ ዝጸናሕኪ ክትብዮ ዝጸናሕኪ ተስፋታት ኣሎ ከማን ሓተኪ። እሞ ስቕ ኢልካ ኢኻ ምሳይ ዘለኻ። ኣይትኣምነንን ኢኻ ማለት እዩ። ዘይኣምን ምስ ረኸብና ንጠራጠር ጓለይ። ስማዕ ስማዕ፣ ሞያይ ፈሊጥካ ኢኻ መጺኻኒ መስለኒ። ኣነስ ኣይክእልን እየ ትብል እንድሕር ደኣ ኮይንካ ግን ማዕጾ ክፉት እዩ ዘሎ። ወደይ እዚ ቅድም መጺኻ። ኣነ እቲ ናይ ቀደመይ ስራሕ ገዲፈ እየ። እቲ ንስኹም ዘዳለኹሞ መደብ ከኣ ምሳይ ስለ ዘይከውን በቃ ብዝመጻኻዮ ኪድ። ደሊላ፣ ንስኺ ክብሪ ዝግበኣኪ ሰብ ኢኺ። የፍቅረኪ ካብ ዝነበርኩ ምስ ተፈለኽኒ እየ ፈሊጠ። ናባኺ ክመጽእ ከለኹ ስቕ ኢለ ይሕጎስ። ክጭነቕ ከለኹ ከኣ ኣበይ ኮን ይረኽባ ኢለ እየ ዝሓስብ። ደሊላ፣ ንዓይ እንታይ ትሰርሒ ኔርኪ ኣይኮነን ዘገድሰኒ። ሕጂ ከመይ ኣለኺ? ንስኺ ፈቃር፣ ለዋህ፣ ኩሉ ዝርዳእ ስለ ዝኾንኪ፣ እዛ ዕድል እዚኣ ክተባኽነኒ ኣይደለኹን። ማይኪ ናይ ብልብኻ ዲኻ? ኣይኮንትን ፎን ዝጸርፈኒ ዘዋርደኒ። ከማኻ ገይሩ ዘኽብረኒ ሰብ የለን። ወላ ኣነ የፍቅረካ እየ ማይኪ። ኣጎር ኦርጋኒክ ሼባታ ቦዲ ሃንድ ኤንድ ፊት ስክራብ። ካብ ሼባታ፣ ኮኮባታ፣ ማንጎባታ፣ ኣቨካዶ፣ ዕረ፣ መዓርን ተምርን ሕሞርን ተዋጺኡ ዝዳሎ ኮይኑ፣ ብፈጸጋ፣ ዕንፍሩር ዝፍጠር በሰላ ወይ እውን ዘየድሊ ምልክታት ኣብ ቆርበትና ምስ ዘሸግረና፣ ከምኡ እውን ትሽትሽና ብቐጻሊ ረሃጽን ርስሓትን ምስ ዘሸግረና፣ ኣብ ሰሙን ክሳብ ሰለስተ ግዜ ሰውነትና ብምሽባጥ ብኣጎር ሳሙና እንዳተሓጸብና፣ ካብ ዘይንደልዮም ምልክታት ቆርበት ኮነ ረሃጽን ርስሓትን ሰብነት ክንፍወስ ንኽእል። ገዚእኩም ክትጥቀሙ ኮነ ከተከፋፍሉ ምስ ትደልዩ፣ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ዌብሳይት ኣድራሻና ምጥቃም ይከኣል። ብቐጥታ ንምእዛዝ ከኣ ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙ ትኽእሉ። ስፖርት እኮ ኣተሐጉሰኒ። ሓዳር ገለ እሞ ከመይ ኣሎ? ሓዳር ኢልካ? ምስ ሓንቲ ሃፍታም ናይ ደገ ዶ ተመርዕየ ይበሉና። ምሳኣ ደኣ ደየለና፣ ተፈላሊና ኢና። ኣንታ ክንደይ ክትሓምቕ ኢኻ? ንስኻ እኮ ናይ ዓለም ቁጽሪ ሓደ ዓሻ ኢኻ። ዋኢ። እንታይ ስለ ዝኾንካ ተፈሊኻ? ክንዲ ዝኣክል ገንዘብስ ገዲፍካያ? ቁሩብ ቁሩብ ክንሕና ኣሕዋትካ ኣለና ኣሎ፣ ገለ ኢልካ ዘይተማኽረና። እንታይ እዩ ረኺብካ ትበሃል ሕጂ ንዓኻ? መግዛእቲ እዩ በጃኻ ኢለካ። እዚ ኩሉ ነገር እንዳገበረትልካ፣ ዘድልየካ እንዳገበረትልካስ መግዛእቲ እዩ ትብል? ቁሩብ ገንዘብ ስለ ዝሓዙ ጥራይ ከማን ሙሉእ መዓልቲ ከሰራጥዩና ይውዕሉ ኣለዉ። ኣነ ዝዓርከይ ፈጺሙ ክጻወራ ኣይክእልን እየ፣ እዚኣ በቃ ትኸብደኒ እያ። ሕጂ እንታይ? ምስ ክብረተይ ክነብር እየ ዝደሊ ገለ ኢልካ ጥራይ ናብታ ጠፋሽ ገዛኹም ተመሊስካ ከይትኸውን። ኖ፣ ምስ ሞኒካ እምበር ኣለኹ። እዚ ህቡብነትሲ የዕቢድካ እምበር። ህቡብነት ዶ ኢልካዮ ኢኻ? ኣዋልድ ዝቀያየር ድኻስ ከኣ እባ ይረኣና። ቤቲ፣ ደሓን ኣለኻ? ደሓን እየ፣ ግን ብዝኾነስ መን ሞኒካ እያ? ሞኒካ ደኣ እዛ ዋእ፣ መን? ዋእ፣ እዛ ዝሓስባ ዘለኹ ሞኒካ ደኣ። ኤሚሊ፣ ንዕተው። እምበር ኣይትሓዝለይ። ከይተረድኣኒ ብዙሕ ዘረባ ተዛሪበኪ። ኣነ እምበር፣ ኣነ እምበር ኣይትሓዝለይ። ናተይ ይኸፍእ። ፍቕሪ ከም ዘይምልከተኩም ንኽልቴኹም ኣምሲለ ምዝራበይ ክሳዕ ለይቲ ሎሚ እዩ ዘጣዕሰኒ። ደሓን ደይ ብዛዕባ እቲ መደብ ስለ ዝሓሰብኪ ኢኺ። እሞ ንሱ እንድዩ ደኣ እቲ ዝዓበየ ጌጋ። ደሓን ሕጂ ክምብል በለ እምበር ኣይተኻዕወን እዩ ዝበሃል ጸገም የለን። ሕጂ እንታይ ክንገብር ኢና መሲሉኪ? ደሊና መን ስም ከም ዘውጻእኪ ኣይፈልጥን እየ ኣነ። ግን ደሊላ ሽም ጽቡቕ ኣይኮነን። እሂ። ኣብ መጽሓፍ ቅዱስ ደሊላ ንሳምሶም ዘትሓዘት ዕስብቲ ጎርዞ እንድያ። ሕጂ ግና ካብ ከምኡ ሜሪ ዘይብለኪ። ሜሪ? እወ፣ ሜሪ ማለት ኣምሳል ማርያም መግደላዊት ሓጢኣታ ተኣሚና ብንብዓት ንጎይታና የሱስ ክርስቶስ እግሩ ዝሓጸበት ጎርዞ እያ። ሜሪ፣ ጥዕምቲ ሽም፣ ምስ ሓድሽ ህይወት ሓድሽ ሽም። ካልእ ከኣ፣ ትሕጎሲ፣ ኣብ ቲራቮሎ ገዛ ከመይ ዝኣመሰለ ምስ ኣቑሑት ኩሉ ሬዲ ገይረልኪ ኣለኹ። ክዳን ክትጠርንፊ ክንከይድ ኢና ሕጂ። ኖ፣ ኖ፣ ብፍጹም። ኣነ ዘዕበየኒ ገዛውትን ክፍለይ ዝሰተረት ገዛን ገዲፈ ኣይከይድን እየ። ዋእ፣ ሜሪ፣ ዋእ፣ ካብ ሕጂ እኮ ዓባይ ሞደሊስት ኢኺ ክትኮኒ። ዝኾንኩ ይኹን፣ ኣነ ምስ ገዛውትን ምስዛ ገዛይን ቃል ኪዳን ኣለኒ። ቃል ኪዳነይ ገዲፈ ከኣ ኣይከይድን እየ። ካብ በልኪ ምርጫኺ እዩ። እንታይ እሞ ክንብል ኢና? ቴንክ ዩ። እሞ ሻሂ ክገብረልኩም ዋላ ቡን? ቡን ይሕሸና፣ ቡን ይሕሸና። ኮፍ ኢልና። ሰብኣይ ሰብኡት፣ እዛ እንዳ ግራዝማች ስብሃቱ ትበሃል ፋሚሊ እኮ ማራ እያ ሰብኣ። ሰብኣይ ከማኻ ክኸውን ኣለዎ። ሃፍታም ፈቲሑ ሞዴሊስት እዩ። ስብነት እዩ። ስብነት እወ። ሰብኣይስ ኣብ ሓዳሩ ዝጸንዕ ዝፍለጥ እምበር ካልእ ስብነት ወላ ሓንቲ የለና። እቲ መልክዕ፣ እቲ ውህብነት፣ እቲ ነብሲ፣ እንታይ ትዛረብ ኣለኻ? ጫዓ ሓቒፍካ ምሕዳር ሓይሽ ዝዓርከይ። ኣቤት፣ እንታይ ነግራም ድያ? ነግራም ጥራሕ። ሰይጣን ኣንበርኪኻ ኡስ በል ክትብሎ እኮ ቁሩብ ይተርፋ። እንታይ ትብል ኣለኻ? እዛ ዝብለካ። ሃኒባል ሓወይ፣ እቲ ነብስትን እቲ ከንፈርትን ግና ትላገጽ ኣለኻ። ኣንታ ከምዚ ዕረ መዓር ጠሊቕካ ምብላዕ እዩ በጃኻ ኢለካ፣ ዋላ ሓንቲ ለውጢ የብሉን። ንዓይሲ ኣበይ እሞ ከምኣ ሓንቲ ጽብቕቲ ሞዴሊስት ተዘቃጥበኒ ዝኣምባ። ትረፈካ በጃኻ ኢልናካ። ንሕና ዘለናዮ ንፈልጦ እንዲና፣ እንታይ ክኾነካ ወደይ? ዓርከይ፣ ክልተ ሰባት ርእስኻ የላን እንተ ደኣ ኢሎምኻ፣ ሃዘስ በላ እዩ ነገራቱ። ከምዚኤን ዝመስላ ከዋኽብቲ እንዳጠመታኻስ ከኣ ከምኡ ትብል ኣለኻ? ኣምላኽ ከኣ ኩሉ ይህበና እዩ። ሓቢሩ። ኣታ ንዓይሲ ከምታ ናይ ቀደም ኣፍቃሪተይ ዝፈጥረለይ ከማኣ ምሓሸት ነይራ። ደለኹዎ ትኾነለይ፣ ንዓይ መሲላ ትኸይድ፣ ተኽብረኒ። በቃ እሳ ምደለኹ ነብሲ። ይርዳእካ ኣሎ። ንዓኣ እውን እኮ ባዕልኻ ኢኻ ተፈሊኻ። እወ ባዕለይ። ብሰንኪ ድኽነታ እንድየ ገዲፈያ። ዓስቢ ምርጫኻ ከኣ ክትጻወሮ ኣለካ። ብዝኾነ ሕጂ ብዛዕባ እዘን ህቡባት እስከ ዕልለኒ። ፌራሪ ዝመስላ ዶላታት እንዳውጻኻስ። ስምዓና ንስኻ። የስ። ብዛዕባ ጉዳይ ፍትሕ እንታይ ትገብር ኣለኻ? ዋላ ሓንቲ። እንታይ ዋላ ሓንቲ? ዋላ ሓንቲ ደኣ፣ ማለት ንስኻ ርእይቶኻ መሰረት ቀዲማ እሳ ንፍትሕ ክትሓትት ከም ዘለዋ ነጊርክኒ ነይርኪ። እንታይ? ኣብ መደቀሲኻ መጺኣ ዶ ንፋታሕ ክትብለካ? እንድዒ፣ ከምኡ ይመስለኒ እቲ ሓቂ። በጃኻ ኢለካ እስኪ ካልእ ሰብ ከምኡ ከይሰምዓካ እሞ ከይትዕብለካ። እንታይ ኮይኖም ክኽዕቡኒ? ሃኒባል፣ ሓግዘኒ እባ። እንታይ ዘይገበርኩ እየ ክትብሊ ዘለኺ? ኣጨንቃ። ከመይ ገይረ ከይትብለኒ እሞ፣ እንድዒ፣ ከይውንጨፍ ቅድስቲ ማርያም ከይኣቱ። ኣየ ደቂ ኣንስትዮ፣ እዋይ ክትጭክና። ንኸምኣ ጓል ሄዋንስ ኣጨንቃ ትብለኒ? ባ። ፍሉይ ውህብቶ ካብ ትካል ኣሆ። ትፈልጡ ዲኹም? ቀይሕ ሽጉርቲ፣ ኣሊበራ፣ ሮዝሜሪ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ንጨጉርና ዘገልግል ብሉጽ ዘይቲ ከም ዘለዎ? እሞ ሕጂ ደኣ ኣሆ ነዚ እንድዩ ፈሊጥዎ። ካብዚኦም ዝተገልጹ ባህርያዊ ዘይቲ ዘለዎም ኣትክልቲ ሻምፖ ኮንዲሽነር ዘይቲ ሒዙ መጺኩም ኣሎ። ጨጉርና ምብቋል ይኣብየና ዶ? ላጻይቶ ኣለና ዶ? ጨጉርና ይዕርጭጨና ዶ? መናፊት ቆርበትናኸ ተዓቢሱ ዶ? የሸግረና ዶኸ? በቃ ኣሆ ናይዚ ኩሉ መድሃኒት እዩ። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ሃሎ ሞኒካ፣ ከመይ ቀኒኺ? ሄሎ ሚካኤለ። ኩሉ ሰላም ድዩ? ሰላም እዩ። ብኽብረትካ ኢንተርቪው ክተዳልወለይ ትኽእል ዶ? ዋ፣ ብዙሕ ግዜ እኮ ቃለ መሕትት ገይረልኪ እየ። ብዛዕባ ሕሉፈይ ክትነግረኒ ደወልኩልካ። ከምቲ ንደሊላ ዝገበርካላ፣ ሓደ መሳጢ ዛንታ ኣዳሊኻ ኣድህቦ ሰባት ከም ዝረክብ ግበረኒ። ኖ፣ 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 እዚኣ ልዕሊ ዓቕሚ እያ። እንታይ ማለት እዩ ልዕሊ ዓቕመይ? ሞያኻ ልዕሊ ዓቕምኻ ድዩ? እሞ እዚኣ ዝተኸብደኒ እያ እብለኪ ኣለኹ። ንዓይ ጥራይ ከኣ እባ ስምዕኒ። ኣነ እኮ ተዛረበ የብለይን። ነተን ስእልታትካ ኣብ ፌስቡክ ኣቲኻ ፖስት ምግባር ጥራሕ እዩ። እሞ ሓራይ ደሓን፣ ደሓን እሞ ሓንሳእ እሞ ኣይትሕረቒ። ቁሩብ ሓሲበ ክህበኪስ ዕድል ሃብኒ። ጸገም የለን። ሕሰብ። ሰራቒ፣ መደናገሪ። እንታይ መዓት ወደይ፣ ስራሕ ቆልዓ ዝሰርሕ? ሰላም ንዓኹም ዝኸበርኩም ተዓዘብትና፣ ከመይ ትኸዱ? ንሎሚ ፍልይ ዝበለት ጋሻ እየ ሒዘልኩም መጺአ ዘለኹ። ክትከታተሉና ብኽብሪ ይዕድም። ቆልዓ ከላ እያ ወላዲታ ሓደ ግዜ ዓለም ክተዛርቢ ኢኺ ክትብላ ይፍለጣ። ኣዲኣ ኣይተጋግየትን። ኮኾብ እያ ሪኣ። ኮኾብ ከዋኽብቲ፣ ብሉጽቲ ብሉጻት። ምሉእ ሰብ የለን ይበሃል እዩ። ነዛ ሓበን ሃገር ዝኾነት ሞደሊስት ግን ትሕትና 100፣ ልቦና 100፣ ጽባቐ 100። ዝኸበርኩምን ዝኸበርክን ተዓዘብትና፣ ነዚ ብላይቭ ዝፍኖ ዘሎ መደብ ክትከታተሉ ብኽብሪ ይዕድም። ኣይ፣ ሞደሊስት ሞኒካ፣ ብመጀመርታ ዕድሜና ኣኽቢርኪ ዘለኪ ወርቃዊ ግዜ ስለ ዘወፈኽልና ከነመስግነኪ ንፈቱ። የቐንየለይ። ሞኒካ ሰሓቒት ኢኺ። ሓደ ካብ ተዓዘብትና ሰሓቓ ከም ሪንግቶን እየ ዝጥቀመሉ ዘሎ መሰለኒ። ገሪምኒ። ከመይ ከም ዘማዕበልኩ እኮ ብዙሕ ኣይርድኣንን፣ ግን ብዙሓት ሰባት እዮም ከምኡ ዝብሉኒ። ሞኒካ ዓርኪ ኣለኪ ዶ? ዓርኪ ኣለኪ ዶ? እንታይ ከምዚ ዓይነት ሕቶ ሓቲትካኒ? ሶሪ፣ ኣነ ፍቓደኛ ኣይኮንኩን እዛ ሕቶ ክምልሳ። ናይ ህዝቢ ሕቶ እዩ። ኣነ ከዓ ፍቓደኛ ኣይኮንኩን። እሞ ሕጂ ናጻ እየ ኢኺ ትብሊ ዘለኺ ማለት እዩ? ከምኡ እውን ኣይበልኩን። ኣለኒ እውን ኣይበልክንን። እምባ፣ እምበር ክሒድክኒ ኸኣ። ካብ ጸላእኽያ ደሓን እታ ሕቶ ክቕይረልኪ። ኣፍቂርኪ ኸ ትፈልጢ ዶ? እወ፣ ኢሂ፣ ሰብ ዶ ኣይኮንኩን? ንስኻ ኣፍቂርካ ኣይትፈልጥን ዲኻ? እዛ ዓለም ብዘይ ፍቕሪ እንታይ ዘለዋ እዩ? እዞም ተዓዘብትና መኒ ጋዜጠኛ ከይደናገሩ እምበር፣ ምስቲ ሓደ ኔርካ ናብቲ ሓደ ትኸይድ፣ ምስቲ ሓንቲ ሰሙን ጸኒሕካ ነታ ሓንቲ ትቕይር፣ ነታ ሓንቲ ፋዱስ ቆጺርካ ነታ ሓንቲ ምሸት ገለ ፍቕሪ ኣይብሎን እዩ። መን ከ ነዚ ፍቕሪ ሓስቦ? ማለት ምስ ሰባት ኣብ ዝምድናታት ቅስንቲ ይኮነን ዝብል ሕቶታት ስለ ዘሎ እየ ከም ሕቶ ኣልዒለ። መን ኣነ? እወ። ጥዕና ኣለካ ድዩ? ዝኸበርኩም ተዓዘብትና፣ ከምዚ ክትርእይዎ ዝጸናሕኩም እዩ። ሞኒካ ኩሉ ሰብ ስርሑ ገዲፉ፣ ግዜኡ ቀቲሉ እናተኸታተላ ነዚ መደብ እዚ ጠንጢናቶ ወፂኣ ኣላ። ኣዝዩ ዘሕዝን ፍጻሜ እዩ። ዝኸበርኩም ተዓዘብትና፣ በዚ ናይ ሎሚ ዘጋጠመ ይቕሬታ እናሓተትኩ፣ ኣብ ካልእ መዓልቲ ብኻልእ ጋሻ ከሐጉሰኩም ምዃነይ ቃል ኣቱ። ሰሰናዩ። ሃሎ። እስኻ ግን ሓደ ባዕለገ ስዲ ኢኻ። የቐንየለይ። እቲ ባዕለይ ዘዋፀኹልካ ሕቶታት ገዲፍካስ ኣብ ቅድሚ ሰብ ክተዋርደኒ ወሲንካ ምሽ? ሕቶታትካ ከም ሕቶታት ብቑዓት ኣይኮኑን። ኣነ ኸዓ ወኪል ተዓዘብቲ እየ። ተዓዘብቲ ክሓትዎ ዝኽእሉ ሕቶታት እየ ክሓተኪ ዝኽእል። እሞ ንምንታይ ኣቐዲምካ ዘይትነግረኒ? ክነግረካ ሓሲበ እየ። ግና ንስኺ ብሰዓትኪ መጻኺ። ተብተብ ምስ ኮነ ኸዓ ኣይዘከርኩዎን። ሰሚዕካ ኣለኻ? ዝገበርካ ጌርካ እዛ ናይ ሎማዓንቲ ዕርያ። ኦባ፣ ሶሪ። ልዕሊ ዓቕመያ፣ እዚ ኸዓ ብላይፍ ተመሓላሊፉ። ኣብ ርእሲ ነፍሲ ወከፍ ተዓዛቢ ከይደ ኸዓ ደሊት ክብሎ ኣይክእልን እየ። ሚካኤለ፣ ስእልኻ እኮ ምሳይ እዩ ዘሎ። እንታይ? ስእለይ? ድላይኪ ክትገብርዮ ትኽእሊ ኢኺ። ኣብ ድላይኪ ኸዓ ክትዝርግሕዮ ትኽእሊ ኢኺ። ወላ ዕዳጋ ሓራስ ኬድኪ ዘርግሒ። ቻው፣ ቻው። ኣበይ ደላ እዚኣ? እዋ፣ ዓጺኻኒ? ኣነ እሞ ዘይገድፈካ? እዋ፣ ጽቡቕ። ቀሲንካ ኣይትሕደር። ስዲ። ውይ፣ ማይክ ድሮ ሰብ እኮ። ሚኪ። ሃይ ኤሚ፣ ከመይ ኣምሲኺ? እግዚኣብሔር ይመስገን። ሎሚ ምሸት መቸም ጸባ ኢኻ ኣስቲኻኒ። ኣሐጒሰኪ ዶ? ኣይ ሚኪ፣ ኣሐጒስካኒ ጥራይ። እታ ዝተባሃልናያ ብልክዕ ኢኻ ጌርካያ። ሶሪ፣ ሓደ ዓቢ ሽግር ስለ ዘጋጥመኒ እየ ጸዊዐኪ ዘለኹ። ተዛሪብካ ዘይፍታሕ ሽግር የለን ሚኪ። ያ፣ ወላ ኣነ ከምኡ እየ ዝብል ዘለኹ። ንገረና እስከ፣ እንታይ እዩ? ኣጆኻ ንገረና። ሞኒካ ደዊላትለይ ነይራ። እንታይ ክትብል? መደብ ኣዳልወለይ። ዋ። እምቢ በላ። እምቢ ንኸይብላ እሞ ዘዕንቅፈኒ ነገራት ኣሎ። እንታይ ንሱ? እቲ ብሆቴል ዝሰኣለትኒ ስእልታት። ግን እኮ እዚ ጉዳይ ናብ ረብሓና ክንቅይሮ ንኽእል ኢና። ብኸመይ? እቲ ስእሊ እንታይ ክትገብሮ ትኽእል? ኣብ ማሕበራዊ ሚድያ ክጽሕፎ። ኖ፣ ከምኡ ክትገብር ኣይትኽእልን እያ። ምኽንያቱ ብሕጊ ክትራኸበላ ከም ትኽእል ትፈልጥ እያ። ኣላ ኤሚ፣ ብኻልእ ጌራ ተዘርግሖ። ክትድውለልካ ከላ ብዛዕባ ስእልታት ተዛሪባትካ ትፈልጥ ዶ? ዋ፣ ብዙሕ ግዜ፣ ብዙሕ ግዜ ተዛሪባትኒ። እሞ ሪከርድ ትገብሮ ዶ? ክገብሮ እወ፣ ሞባይለይሲ ሪከርድ ትገብሮ እያ። ተወዲኣ። ንሳ ምዃና ጭብጢ ኣለካ ማለት እዩ። እዋ፣ ሓቅኺ እባ እዚኣ። ሕጂ ግና እንታይ ትገብር መሲልካ? ንሞኒካ እምቢ፣ እንታይ ክትገብርኒ ትኽእሊ እናበልካ ኩሉ ንሳ ትዛረቦ ሪከርድ ግበሮ። ብድሕሪኡ ንሃኒባል ኣስምዓዮ። ንስኻ ድማ ንኸይትዝርግሖ ከም ዝፈራሕካ መሲልካ መደብ ኣዳልወላ። ሽዕኡ ኣብቲ ቃለ መሕትት ኣጋልጻ። ላይቭ ስለ ዝኾነ ወላ ሓንቲ ክትገብር ኣይትኽእልን እያ። ኤሚሊ፣ ምስዞም ማፍያታት ኢኺ ትሰርሒ ነይርኪ፣ ሓቀይ? እንታይ ደኣ ክግበር? ህልኽ ናብ ዘይትደልዮ ጸወታ እዩ ዝመርሓካ። ናይ ብሓቂ። ሕጂ ጽብቕቲ ሓሳብ እንዲኺ ትጽሕፍለይ ዘለኺ። ከይደ ሕጂ ክድውለላ እየ፣ ከምዛ ዝበልክኒ ኸኣ ክገብር። ደውለላ። ሕጂ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ።